ዋናዊ ዜና ብዕለት 12 ወርሒ 2021 ኣብ ከተማ ላስ ቬጋስ ኣንጻር መልእኽቲ ኢስያስን ኣብን ሰፊሕ ሰላማዊ ሰልፊ ተኻይዶም እቲ ብደለይቲ ፍትሒ ከተማ ላስ ቬጋስ ተኻይደ ሰላማዊ ሰልፊ ሰዓት 2 ፈረቓን ድሕሪ ቀትሪኡ ተጀሚሮም እቲ ሰልፊ ኣብ ከተማ ላስ ቬጋስ ዝቕመጡ ደለይቲ ፍትሒ ዘዳለዎ ኮይኑ ትሕዝቱ ድማ ኣብን ኢስያስን ብገበናት ኩናት ይከሰሱ ኣብ ስደተኛታት ኤርትራ ዝተፈጸመ ግበን ብነፃ ወገን ይመርመር ሰራዊት ኤርትራ ብቕልጡፍ ካብ ትግራይ ይውፃእ ኣብ ትግራይ ኩናት ደው ይበል ኣብ ትግራይ ዝተፈጸመ ግበናት ብነፃ ወገን ይመርመር ህዝብታት ኤርትራን ትግራይን ደም ንላጋገስ እምበር ደም ንፋሰስ ህዝብታት ኣይኮናን ዝብሉ ይርከብዎም ካብኡ ብምቕጻል ብኣቶ ስብሓት በርህን የሴፍ ፍሳሐን ቃል እቲ መደብ ተነቢቡ መጀመርታ ስብሓት በርሀ ከም ዝስዕብ ኢሎም ዝኸበርኩምን ዝኸበርክንን ደለይቲ ፍትሒ ኤርትራውያን ነበርቲ ላስ ቬጋስ እዚ ግዜ ኣዝዩ ከቢድ እዩ ለባም ዘድልዮ ግዜ እዩ ኣዝዩ ጽንኩር እዋን ጽንዓ ዘድልዮ ፈታኒ ህሞት ሰብኣውነትን እምነትን ዘድልዮ ግዜ ሓው ንሓው ዝቐትለሉ ክፉእ ግዜ ኣደ ውሉዳ ዘይትስዕመሉ ቀሓር እዋን ፍቕርን ሕውነትን ከም ጨው ዝሓቐቓሉ ናይ ጥልመት ግዜ እዩ ስለዚ ለባም የድሊ ምስትውዓል ይሓተናሎም ጸላእትና ብፍጹም ንጥፋኣትና ኩሉ ዝከኣሎም ይገብሩሎም ንዓና ንዘለዓለም ብደም ክንከሓሓስ ንዘለዓለም ሓወይ ሓፍተይ ከይንበሃል ናይ ጽልእን ደምን ዕዮ ገዛ ክህቡና ይጐዩኣለዎም ንሳቶም ብዝፈሰሰ ደምና ኽስሕቁ ብጽልእና ጓይላ ኽተኽሉ ኣብ ማእከልና ክርዳት ዘሪኦም እሾኽ ምድሪ ቤት ክዘርኡልናዮም ዝጽዕሩ ዘለዎም ስለዚ ንሕና መጋበርያ ጽልኢ ኸይንኸውን መዕኮኽቲ ክርዳድ ከይንኸውንን ሎሚ ደም ንላጋገስ እምበር ደም ኣይንፋሰስን ዝብል ሓቀኛ እምነት ሒዝና ንናይ ሓባር ጸላእቲ ናይ ሓባር ቃልሲ ክንገብር በዚ ኣጋጣሚ ጻውዒት ከቕርብ ኣፍ ቅዱለይ ኢሎም ዝኸበርኩምን ዝኸበርክንን ህዝቢ ኤርትራ ንዝሓለፉ 30 ዓመታት ልግዕ ሰላም ከይቀስም ትርጉም ምንባር ከየስተማቕር በቶም ናተይ ዝብሎም ካብ ኣብራኹ ዝወፁ ሰብ መሰል ኣራዊት ግዳይ ሞትን ማእሰርትን ዓመፅን ከምኡውን ስደትን ኮይኑ ሕሱም መግዛእቲ ካብ ዝባኑ ምልጋስ ኣብይዎም ንዘይ ንቡር ከም ንቡር ክቕበል ተፈሪድዎሎም እዚ ፍርዲ እዚ ኪኖ ኤርትራ ሓሊፉ እንሆ ነቲ ናተይ ወገነይ ሓወይ ዝብሎ ህዝቢ ትግራይ እውን ኣራኻኺብሉም ኣብ ልዕሊ እቲ ሓው ህዝቢ ትግራይ ይቕረ ዘይበሃሎ ገበን ይፍጸማሎም ስርዓት ኢስያስ ንገበን ዝተፈጥረ ስርዓት እዩ እዚ ስርዓት እዚ ምስ ሰብ ዘይቃዶ ኣራዊ ዝኾነ ባህሪ ዘለዎ ስርዓት ከም ምዃኑ መጠን ንሰላም የሕዋት ህዝብታት ንሰናይ ጉርብትና ናይ ደም መንደቕ ክነድቕ ንዕዘብ ኣሎና እዚ ተግባርን ባህርን እዚ ነቲ ንዝሓለፉ 50 ዓመታት ውላዱ ክስዕም ይኹን ፍረ ውልዱ ክርእን ከስተማቕርን ዘይተዓደለ ህዝቢ ኤርትራ ሰናይ ድሌት ይኹን ፍቓድ ከም ዘይብሉ በዚ ኣጋጣሚ ከስምረሉ ይደሊ ክቡር ህዝቢ ትግራይ ኣብ ዝሓለፉ ቓልሲ ኣንጻር ዓመፅቲ ስርዓታት ኢትዮጵያ ከም ይሕዋት ብሓባር ተቓሊስና ቀያሕትን ጸለምትን ከፍ ኢልና ሕማቕ ዕድል ኮይኑ ህዝቢ ኤርትራ ናተይ ዝብሎ ስርዓት ዋንነተይ ዝብሎ ውሳነ ግን ብፍጹም ክውስን ኣይከኣለን እንሆ ሕጂ ድማ ነቲ ታሪኽ ዘይርስዖ ዝሓለፍናዮ ሰንሰለት ታሪኽና ክዕኑ ኣብ ልዕሊ የሕዋትና ከቢድ ገበን ይፍጽማሎም እዚ ከቢድ ሰቓይን ቃንዛን ህዝቢ ትግራይ ብዘይጎደሎ ቃንዛናን ሰቓይናን ምዃኑን ብስም ኩሉ ደላይ ፍትሒ ከረጋግጸልኩም ይደሊ ቃንዛ እታ ትግራዊት ኣደ ቃንዛ እታ ኤርትራዊት ኣደዩ ስለዚ ነዚ ኽፉእ ባህርን ተግባርን ስርዓታት ፋሽሽታውያን ኣብን ኢስያስን ስዒርና ኣኽሊል ዓወት ህዝብታት ትግራይን ኤርትራን ክንደፍእ ጽባሕ ዘይኮነ ሎሚዩቲ ግዜ እሞ ኢድ ንኢ ተታሒዝና ሻማ ኣንጻር ገበነኛታት ንበል ዝኸበርኩምን ዝኸበርክንን ሎሚ ህዝቢ ትግራይ ዝሰምዖ እዩ ዝደሊ ኣብ ርእሲኡ ወሪዱ ዘሎ በደል ንሰማዒ ዘስካሕክሕ በደል እዩ ስለዚ ኤርትራውያን የሕዋተይ ነዚ ተረዲእና ነዚ ኣብ ልዕሊ ዝሓውናን ጎረቤትና ዝኾነ ህዝቢ ትግራይ ኩሉ ዝከኣለና ሓገዝን ደገፍን ክንገብርን ኣብዚ ጽንኩርን ከቢድን እዋን ካብ ናይ ጸላእቲ መጋበርያ ካብ ምዃን ወፂና ሞራላውን ሰብኣውን ሓልዮትና ከነርኢ በዚ ኣጋጣሚ ከዘኻኽር እፈቱም ክቡር ህዝቢ ትግራይ
سرعات إسياس أبسلنان أبا أسنانيو كنبر زدلي سلزي حزبي إرترا نزي أبلع ليخا وريد زلو بدلي ترف كفتسمون كف كدلون كحاسبون عدل يبولون سلزي كلهم تقبرا سرعات إسياس ناتون نايتوم سعبتون مبر ناي حزبي إرترا كمزي كونه كرقا قتلكم لفتو لومي أديتات إرترا مهتسنان زمكن سرعات أقات إموان تقران درمي من أتسليم حزنين زلوام عاويلكا زيبكيو موتحس إيكوين ون أوشات أخوينن كمتا تقراوي تعدى زرنزح ينبعا اللوام سلزي نزي ترديكم كلو أبلعلتي حاوخمن قربيتكم زخون حزبي كم كأدمكم حونتكم كتترورو يلابوم زخبركم يحواتي زحالفة إسرع عمتات إيرتراوي كابتي أراوي سرعة هاديمو أم عسكرة تقراي كعقب كلو وحسنتو تحاليلو بسلام ينبر نيروم وحسنتو تحليلو بسلام ينبر نيروم لومي بسنك سرعات ألمتن إسياس الأبن زول العوارة راوي كوينات نتوم تمالي أبحق في هزبن منقسن تقراي بسلام زنبرو إنه كاب آتوم لعلي عسرة شح سدة تنياتات هالواتوم تأفيو أما أي سدة تنياتات بعرر تقاتيلوم كاب حسم أما سرعة قدف هاديمن أبحق في هزب تقراي زنبرا دك أنستيو أديتاتن كولعون قداي عمتن سقاين كوينن يركبام أمو داتا اتتسأل ما توديو أب أغا وقحتا إنا بتحنا زولنام سلاعتنا نايمو داتا كبيسة تسفى بتحميم عوت وتسعاد زحفسلو كخوب وقحتا زوات سألو ساعات أخيلو اللوم هزب تقراي بقزا أدقو نزال عالم زخبرلون مس حاون قربيتهم زبيرترا أب داس فتحن حون نتنسحقلو ساعات أخيلي مو نزحت أرقزيت سنعات تقنيتنا نني عوت أخليل نمقبال بحبار نوك وعاس كبل ملغتي اتي مدب أم حلاليفهم بدحريو آتيسيه بإنجلزنيا نتملغتي أم بيبوهم كابو بمغتال بأبو منبر مخطة تقراي آتو قبرة ملغتي تم حلاليفهم نسو أبلع الهزب تقراي وريد زرلو أدرع عن قبنن نخط قلصو زسك حلوم انتخونا قنا هزب تقراي يتساورون يمكتون اللوم نسوخمون انتخونا ازي بمقباركم حكي بمزرابكمن زوردكم تصرفن مكفاءن يردعنا يوم نزي ساقيركم بممتعكم دما الزينا نمسقن نحبار كل تصلاعتي أبكر مينا اللوم مسنايك أدم بحبار الساقوقنا يوم تصلاعتو خينام نخلطي هزبي نمتصناتن نخلطي هزبي أبحنا مفرداي نمتعون أبرتعوم يسرح اللوم نتنقق نلبم كام كل التحقر كوينا هلاون نتنا نرقاقز إنا نبلزلنا كبل رزين لبا من ملغتي يحليفهم بدحريو بزحات تساتفتي اتمدب ننتهم سمعيتات نبعات انات حنانقم رئيتهم هيبهم اتمدب دما بعوت تزازيمو دليت فتحي لاس فيغاس نبهان كمزينة بمرأي زم زلنا إيرتراويان مجرشات حقوسي بحاف الشاز بتقرأي زكايزولو إدو ما يكونن تمان نقهو ماياستيوم بتي تهاري من تقرأي زعاتي اقرو حاتيبوم عبزي بسح زبصفنا لومي كمزيل عبقزا وي ويسكيس عامين كمزي حماق تري بتقرأي نامي جرشة زوكي كوام تقرأي زرخابنايا ناتسنت بومولي هوتنا خمار رخيبنايا نفلتن نفلتنا السودان كأتغولو من إساي تشاقرو خلاتسي عبت تشاقرو بزلوبسون زموسلون حقا خواه مطلوب تقرأيقن انتواي خازب لكايلن ايدو ما ينسبرهم نزم سبات زيوم ايدو ما ينسبرهم هزب تقرأي حووناي ما قالستناي ززكاية زولو كنك اوما يقبع نتقرأي عبزي نتقرأي لوات يزبل انتا حاتي عتي حواتناي ما عسكرات زولو كلا دكا حوى ابو زلا ايرات راو خمزي لخصام حجي خطسان حكمان زوغي ايو ما عرفن دي عبدو كنا بولو دنچ او كينو خمزلو يگر ما كايره تراوي حوخه حوي تگراي زلو ود حوبه كله سگا زي كله بتگراي لن نزيوم چكينا حليفنا نهو بمالنا كابت ايرترا هادي منا وصينا اب تگراي عقيبوم ناس نزي كنك حزاي نخلف فطرات ناي مچرش اي زوگيني سيرا وي كان هاجرات السودان زخونه وريدو انت زخون ايستان والسودان اي براي والسودان يا تبل كله ازي تگراي حوي ازي حزبن
እዚ ጎረቤትና ዝኾነ ትግራይ ንዓና ዝዕቀበስ ሎሚ ከምዚ ክንገብሮ ናይ መጨረሻ ዘውጊ እዩ። ካልእ ሃገራት ኣይንፈልጠን እንታይ ገረናልና ኣይስታን ውስ ኢታሊ ሸውዓተ ምስ ፈረንሳይ ሶሪ ሸውዓተ ሚት ድዮም ገለመቶም ኣይ ፕራይ ብሙሉ ኤረትራዊ ፕራይ ውዝ ፎር ኢታሊ ኢላ እንታይ ፈልጡና ኤረትራውያን ንክንደይ ንሓምሳ ዓመት ከማ ጨፍሊቆምናት እዚ ትግራይ ሓውና ፍንጫሕ መሰንገለና ዝኾነ ግን ከምዚ ኢልካ ክትሪኦ ዘውጊ እዩ። ኤረትራውያን ንበራበር የለና ሜትና ኢና ዘለና ንሶም ንሕና ጠፊእና እሞ ንሶም ይጥፉ ክትብል ዓገድ እዩ። ንሶም እንተዘይሃልዮም ከዓ ንሕና ክንህሉ ሓሶት እዩ። ሕጂ እንታይ ክብል ኢለ ካብኦም ኣይንፀብእ ንተስእ ንዛረብ ንሓደ ሰብ የፍቅረካ እየ እንተዘልካዮ ከም ተፍቅሮ ክፈልጥ ኣይክእልኒ ሶ ምስኦም ኣብ ሰላማዊ ሰልፊ ድዩ ኣብ ብዙሕ ዝካየድ ፋውንዴሽን ድዩ ምስኦም ክንትሳእ ኣለና ኣጀኹም ትግራይ ትዕወት ምን ትግራይ ዊል ፕሪቬል ትግራይ ዊል ፕሪቬል ትግራይ ዊል ፕሪቬል ኣቢ ኢን ኢሳያስ ኢዝ ዲክታተር ኣቢ ኢን ኢሳያስ ኢዝ ዲክታተር ከልኩ ዓርሕና መፅሕ እሽተይ ከተንፍስሙሕ ነገርኩ ሕና ተጋሩ ኩሉ ግዜ ኣሕዋትና ኤርትራውያን ነብ ኣሕዋትና ንብል ኩሉ ግዜ ኣሕዋትና ኣሕዋትና ኢና ንብል ሕዚ እውን ካብቲ ናይ ስደተኛ ቦታ ሓዲሞም ንመቐለ ዝኣተው ኤርትራውያን ተጋሪዮም ሓበዮሞም ዘሎ ትግራዋይ ክንደየና የዋህ ምዃኑ ብኣኹም ዘይኽእል ምዃኑ ደንቢ ጌርኩም ክተረጋግፅ ይግባእ ክትቃለስኻ ይግባእ ኣዴታት ፈለስቲ ከይተረፋ ብሰራዊት ኤርትራ ይድፍር ኣለዋ ዋል 14 ዓመት ብ7 ወታደራት ንኤርትራ ተደፊራ ወይ ክደፍረኪ ወይ ክቐትለኪ እንዳተባሃለት ከመይ ዝመስሐ ጭካን እዩ መፅኡ ትግራይ ዶ ከምዚ ትፍደ እያ ባኽ ብኤርትራ ኮ እያ ትግራይ ትፅላእ ናፅነት ኤርትራ ስለ ዝበልና ብናፅነት ህዝቢ ስለናእምን ምእንተ ህዝቢ ስለናሓልፍ ተጋሩ ዋይ ዋይ ክሳብ ክንዙይ ተጨኪኑ ንትግራዋይ ኣበለዋ ተነዴታት ኣታ ደቀን ኮዮም ዝሞቱ ዘለዉ ደቀን ኮዮም ዝኸትሉ ዘለዉ ኣድያ ውላደ ዘይትፈቱ ኤርትራዊ ድያ ዘላ ኣበለዋ ተነድነታተው እዚ ክንዲዚ ድኹም ዘለኹም ኤርትራውያን ሕዚ ዋይ ዋይ ዘይበልኩም መዓዝ ዋይ ዋይ ትብሉ ህዝቢ ኤርትራ ጠፊ እዩ ሞ ህዝቢ ንትግራይ ከዓ ነጥፋ እዮ ሞ ባሕሪ ክንሕዝ ኮዮም ዝብሉ ዘለዉ ህዝቢ ትግራይ ምስ ከልከሎም ምሕላፍ ስለ ዝኸልኦም እንታይ ኮይንኩም ይኹም ኤርትራውያን ትርባበሉ ኣብ ጎኒ ሓብኩም ባጠጠውበሉ ንሕና እኮ ሓደ ሃገር ንኾነ ይበልናን ፅቡቓት ግራውቲ ንኾኑ ኢና ተባሃልና ንፅቡቕ ግርውትና ፅቡቕ ሓሳብ እዩ ፅቡቕ ክፍኣት ፅቡቕ ኣይኮነን ትንኩልና ፅቡቕ ኣይኮነን ንገሩ ኣሕዋትኩም ኣባራብሮ ኣዴታትኩም ደቀን ህዝብና ይውድእዎ ኣለዉ ደቀን እኽልን ሓመድን ይሓውስሉና ኣለዉ ህዝብና ናብ ጥሜት ካኣቱ ኣትዮም ዝውሰድ ወሲዶም ሽንቲ እውን ሸንብሉ እኽል እኒአ ህዝቢ ትግራይ ከይበልዖ በጊዕ ሓሪዶም ኣክሱም ኣብሊዕሞ በታ ዝሓረድዋ ነታ በጊዕ ካራገሮም ሓሪዶሞም ተፋሚሊ እታ ፋሚሊ ውሽጢ ክሳብ 7-10 ሰብ ካብ ሓደ ገዛ ዝቐትሉ ዘለዉ ሰራዊት ኤርትራ ኣራዊት ሰራዊት ኤርትራ ክብል እየሕዚ እውን ኤርትራውያን ስለ ዝኾኑ ኣራዊት ሰራዊት ኤርትራ እየ ንኩሉ ይውክል እዮም ማለት ግን ኣይኮነን ግን ኤርትራውያን እዮም ተቓለስዎ ተሪርኩም ተዘይተቓሊስኩም ክንደይ ሻዕ ክንመውት ንሕና ሓግዙ ጠጠበሎም መትከል መስመር ይሃልኹም ሓድነት ይሃልኹም ህዝቢ እቲ ኤርትራ ኣነይ ቅድሚ እንቲ 2013 እዞም ኩሎም ኣብ ባሕሪ ከኣትዉ ከለዉ ዲፕሬሽን ሒዝኒ ኣብ ሳንዲያጎ ምብላዕ ምስታይ ዝኢነ ኤርትራውያን ግን ክስሑቅ እየ ዝረአኹ ዋይ ክሳብ ክንዲዙ ትጭኩኑ ዘለኹም ኣሕዋትኩም ኣብ ባሕሪ እንታኣቱ ተጋሩ እንትቕጥቀጡ ታይዩቱ ምሽጥሩ ከመይ ድዮም ተፃዊቶም ናቶም ከመይ ድዮም ተፃዊቶም ናቶም ደንበኛ ፀላእትና ንበራበር ተተባራግርና ከዓ ክንዕወት ኢና ንበራበር ኣደንኩን ኣይዶሚ
ትግራይ ኤርትራ ሓንቲ ሃገር ትኹን ኣይኮንኩን ትብሎ ክልተ ፍቁራት ግራውቲ ክንኮን ንኽእል ኢና ክልተ ፍቁራት ግራውቲ ክንኮን ንኽእል ኢና ተስኡ ተበራበሩ ኣይትደቅሱ ኤርትራውያን ደጊመ ደጋግመ እዚኣ ክዛረባ እዩ ሕዚ እውን ኤርትራውያን ዘፅልል ዘሎ ትግራዋይ ብፁሕ ሓቢኡ ከይቅተላ ከይትሓዛት ሓቂፍ ዘሎ ትግራዋይ ዝኩሉ እንዳተቐተለ እና ንተስእ ንበራበር ትግራይ ትስዕር ሰላም ከመይ ውዕልኩም ኣነ እኳ ኣዛረባይ ክእልን እየ ግን ኩሉ ግዜ ውሽጠ ዝስማዓኒ ግን ክዛረብ ክፍትን እየ እዛ መልእኽተይ ከዓ ንዞም ንሕና ንሱ ዝብልዮም እሳ ከዓ ሸዓብ ናይ ኤርትራ ሰራዊት ኣይቐትልን ይብሉ ኣብ ኤርትራ ይኮኑ እንዲኦም ኣብ ቀሺ ካብ ቤተክርስትያን ወሲዶም ናብ ውትድርነት ዝወስዱ ዲያቆናት ናብ ውትድርነት ዝወስዱ ኣብ ቤተክርስትያን ከይዱ ቤተክርስትያን ክቡር እዩ ቤተክርስትያን ናይ እግዚኣብሔር ኣምላክ ከይድና ፀሎት ንገብረሉ እዩ ግን ናይ ኤርትራ ወተሃደር እቲ ብምልክት ዝፀገበ ስርዓት ግን ኣብ ቸርች ከይዱ ኣብ ቤተክርስትያን ከይዱ ኣብ ገዳማት እንዳኸደ ንዝመሃሩ ተምሃሮ ዲያቆናት እዩ ሃለቃታ ናብ ምግዳል ዝወስድ ስርዓት እዩ እዚ ከዓ ናይ ሕልና ጉዳይ እዩ ንሕና ኣነ ንድዒ እዚ እንጀራን ማይን ሓዊሱ ዝበልዕ ሰብ ወይ ከዓ እሾክ ክትወግአካ ንነብስኻ ንድሕር ደይ ትደሊ ኮይንካ ከመይ ንንብፃይካ እሾክ ክወግኦ ትደሊ ኣለኻ እዚ ኩናት ሰባት ይሞት ኣለዉ ዝሞቱ ዘለዉ ኩሉና ሻላ ንሕና ዕድለኛታት ኢና ኣብዚ ብዙሕ ኣክሰስ ኣለና ፌስቡክ ኣለና ኩሉ እንታይ ኣክሰስ ደይብልና ንሪኦ ኣለና ብሕልፊ ኣብዚ ዘሎ እቲ ሰብ ተረዲይዎ ኣብዚ ኩሉ መፂኡ ዘሎ ሰብኣውነት ተሰሚዕዎ ዝመፀ እዩ ግን ሕጂ ካብ መተዓቢተይ ጀሚሮም ኣሕዋተይ መናእሰይ መተዓቢተይ ኣነ ዝፈልጦም ኣሕዋቶም ጀሚሮም ሕጂ እውን ከይ ሓፈርኩ እዚ መልእኽቲ ንዓኹም እዩ እኽልን ማይን ሓዊስኩም ስጋብቲ መልዑ ሓንቲ መዓልቲ ኩሉና እግዚኣብሔር ብዝፈቐዶ ኣምላክ ኩልና ክንመውት ኢና ኩልና ከም ተፈጠርናዮ ደሴምታይም ክንመውት ኢና ስለዚ ኣቱም ኣብ ገዛኹም ሕልናኹም ደፊንኩም ኣብ ገዛ ኮፍ ኢልኩም ዘለኹም ሰላማውያን ሰባት ይሞቱ ኣለዉ ዋላ ሓንቲ ተመሲሖም ዘይድረሩ ሰባት ይሞቱ ኣለዉ ዋላ ሓንቲ ዝፈልጥዎ ነገር ደይብሎም ሰባት ይሞቱ ኣለዉ ንሰባት ኣብ ንሕና እግዚኣብሔር ኣምላክ ስለዝፈተወና ኣብዚ ዕዲ ረኺብና ኣለና ስለዚ ኣትሊስ ሰባት ይሞት ኣለዉ ኢልና ኣፍ ንኹኖም ሰብ ቆልዑ ይሞት ኣለዉ ቆልዑ ዝፈልጥዎ ነገር የብሎምን ኣዴታት ወሪድ እውን ካብ ገዛን ወፅ እንደይፈልጥ ኣዴታት ዝፈልጦ ነገር የብለንን እንታይ ገበራ ደቂ 15 ቆልዑ ደቂ 14 10 ዓመ እንታይ ገበራ ዝዕመፃ ከእንታይ ዓይነት ናብራ ኢና ክንነብር እዚ ኩናት እዚ ከዓ ኤርትራውያን ከዓ ኣለዉ ኣብዚ ዘሎ ይውክልን ይዛረበ ዘለኹ ግን እዞም ኣብ ገዛኦም ተሓቢኦም ዘለዉ እዚ ነዚ ዝዛረበ ዘለኹ ማለት እዩ ምን ተሰሚዕኹምዎ እዚ ኩናት ናይ ኢትዮጵያ ንዓና ይምልከትን ትብሉ ኤርትራውያን ኣሕዋትና ይኮኑ እንዲኦም ኣብ ኢትዮጵያ ዘለዉ ወመንዲ ዝመውት ዘሎ ኤርትራውያን ኣሕዋትና ወተሃደራት ኣብ ኢትዮጵያ ይሞት ስለምንታይ እዩ ብሕጊ ሓደ ክሞተና እውን ኣይግብኦን ነይሩ ሓደ ይኮነን ግን ሕጃ ሸሓት ይሞት ኣለዉ እና እዚ ኤርትራውያን ኣይኮነን ትብልዎም ዘለኹም እዚ ሕልናኹም ደፊንኩም ንውልቂ ረብሓኹም ወይ ከዓ ንሓደ ንውልቀ ሰብ መላኺ ን30 ዓመት ዝመርሐ ሰብኣይ ንኸይትሰጉኹ ትብሉ ግን ህዝቢ ትብድሉ ዘለኹም ግን ኣይደኖ እግዚኣብሔር ኣምላክ ይቕረ ይበለኩም ግን ብሕልና ተጋዚኢኹም ሓንቲ መዓልቲ ንስኻትኩም እውን ንሳቶም ብዓመፅ ይሞት ኣለዉ ንሕና ከዓ ንስኻትኩም ከዓ እግዚኣብሔር ኣምላክ ብዝፀውዐኩም መዓልቲ ክትመሱ ስለዝኾንኩም ዝዓለም እዚኣ ሓላፊት ስለዝኾነት ኣብ ቅድሚ ህዝብኹም ነቲ ሰላማዊ ህዝቢ ዝመውት ዘሎ ከዓ ኣብ ጎኑ ክትኮኑ ብእግዚኣብሔር ስም ብእግዚኣብሔር ኣምላክ ይፅዋዓኩም እውን መን መን የመስግኖ ዶ ኣንበል እዞም መፂኹም ዘለኹም ውን ክትምስገኑ ይግባኣኩም እዩ እዚ ኣዝዩ ኣዝዩ ዕዙዝ ጉዳይ ኣለና ነዚ ዘይርዳእ ዘሎ ኣይመስለንን ኣብዚ ኣነ ዝዛረብ ዘለኹ ነቶም ብድሕሪኹም ንትፈልጥዎም ንደቅኹም ንደቂ ደቅኹም ንኩሉ ከተመሓላልፉ እዩ ኤርትራ የላን ኤርትራ የላን ትግራይ ከዓኒ ሓደ ወገን ብትግራይ ብኤርትራ ምክንያት ብካልእ ከዓ ሓደ ህፃን ተላዒሉ ንጉስ ክኸውን የኢሉ ኣንፃሩ ስለዝኸደት ስለመሰላ ዝቆመት
ትቅጥቀጥ ትዋረድ ትፍለቕ ኣላ ግን ጀጋኑ ስለ ዝኾኑ ጠጠው ኢሎም ንዓቶም ጥራይ ዝኾኑስ ንዓና ኮይኖም ኣለዉ ስለዚ እዚ ሕምቀትና ክዝርዝሮ ክፍትን እየ ክንውልውጦም ክኣል ኣለና ኣብ ጎኒ ኣሕዋትና ትግራይ ቆይምና ክንዋጋእ ክንቅይሮ ዝግባአና እዩ እዚ ከም ቀሊል ወፈያ ክንገብሮ ዝግባአና ብፋይናንሽል ድዩ ሞራል ድዩ ካብኡ ንላዕሊ ግን ብህወት ኣነ ብእውነት እየ ዝብለኩም ዘለኹም ብዘይቀል ዓለም ኩሉ ግዜ ዝብሎ ወዲ 30 ተዝኸውን በዚ ዘለኒ ንቕሓት ኢለ ነዚ ፀላእትና ናይ መጨረሻ ዘለዉ ንዕኡ ንምልዋጥ ንምቕያር ስኒ ህወት ምኽፋል የድሊ እዩ ስለዚ መቋሕቋሕታ ካብ ዘመንእሰያት ርኢ ኣለኹ ተስፋ ገብር ሓደ ነገር ክግበር ኣለዎ እዚ ናብዚ ዘብፅሓና ናህና ናይ ኤርትራውያን ድኽመት እዩ ፈቲና ፅሊ ኢና ብቐዳምነት ክሕፅሮ እቶም ህወቶም ምኑ ኩሉ ነገር ሰዊኦም ኣብ ግንባር ከይዶም ፀላኢ ዝደርዓሙ ጀጋኑ ኣብ ሓደ ዘይረብሕ ሰብ ወዲቑ ከመይ ኢሎም ንርእሶም ንህዝቦም ከድሕኑ ዘይኮነ ነዛ ንርእሶም ከድሕኑ ኣይከኣሉ ክርዳእና ኣይከኣለን ኣሉ ብካልኣይ ደረጃ እዚኣቶም ዝተጋግዮም ድዮም ወይሲ ናይ ርእሲ ውሽጣ ውሽጢ ጥቕምሊ ድዩ ኣይንፈልጦን እዚ ንምርምር ክንገድፎ ኢና ብድሕሪኡ ግን እዚ ኩሉ እንተተረኣየ ከሎ ምሁሩ ኤርትራዊ ዝበሃል ወታደር ኤርትራ ዝበሃል ሃገር ክከላኸል ዝግብኦ እቲ ኩሉ ሓለይፍዎ ናብ ክርዳዳትን ናብ ዘይረብሕን ወዲቑ እዚ ምሁር እየ ዝብል ከዓኒ ጉጅልታት ተጓጃጅሉ ክሰማማዕ ኢሉ ዓብዪ ዓርመሹሽ ፀገም ከለዎስ ብዚ ብኣውራጃ ብገለ መለ እንዳተፈላለየ ዘሕዝን ኩነታት እዩ እዚ ክንልውጦም ከኣለና ተስፋይ ካብዚ መንእሰይ እዩ ነዚ ነዚ መንእሰይ ክትመርሑ ትፍትኑ ዘለኹምኩም ከዓ ሓደራኹም ክብል ይኽእል እየ ኣነ ሓደ እግረይ ኣብ ሳይ ኣትዩ እዩ ግን ተኣምር ተፈጢሩ ተዝልወጥ ነይረ ብእውነት እየ ዝብለኩም ዘለኹ ኣብዚ ኣይማሓደርኩን ሎሚ ዝኣክል ስታይ ተዝህልወኒ ትግራይ ኣትየ ብትግራይን ብምምካር ድዩ ብገንዘብ ምሕጋዝ ድ ዓቕሚ ተዝህልወኒ ምገበርኩ እየ ዝብለኩም ስለዚ ኩላና እዚ ኤርትራ የላ ከም ሓቂ ኤርትራ የላን ተጋሩ ጀጋኑ ተዘይህልዉ ነይሮም ኣይነበርና ኣኺሉ ተወዲቡ እሳያስ ምስ እቶም ወና ፀላእትና ናይ ኢትዮጵያ ኢምፐርያሊዝም ናይ 100 ዓመት ፀኒሖም ሕጂ እውን ዘይተዋሕጠሎም እዚ ኩሉ ትግራዋይ እዚ ኩሉ ወፈየ እዚ ኩሉ ገይሩ ንዕኡ ንምፅላም ዘይገብርዎ ነገር የለን ሕጂ እውን ንኩላና ንክልቴና የዳሚና ኣለዉ ቅድሚ ሕጂ እውን ቀደም ካብ ቀደም ጀሚሩ ትፈልጥዎ ኢኹም ካብ ምኒልክ ካብ ቅድሚኡ ጀሚርካ እውን ዝኒ ንክልተ ዝቆረፅዎ ነዚ ህዝቢ እዚ ነዚ ክጥዕሞም እዩ ስለዝዋዳደሮም እዩ ስለዚ ኤርትራውያን ብትኻእለና መጠን ሕጂ ኣብ ጎነ ተጋሩ ሕዋትና ኮይና ብህወት እውን እንተኾነ ክንከፍል ምኽኣል ኣለና እዚ መጀመርያ እምበሪ ብቑዕ ኣይኮነን ላዕሊ ክንከይድ ምኽኣል ኣለና እዩ ዝብል ስለዚ ሓደራኹም ንነፍሲ ወከፍ እንትረኽብዎ እዚ መሪር ጉዳይ እዩ ኣብ ትሕቲ ትግራይ እትገብሮን ጀጋኑ ወሊድ ኣላ ጀጋኑ ነይሮማ እዮም ኣይስዕርዋ እኒኦም 99.9 ሓንቲ ክህበኩም ንሳይ ከምዝስዕሩ ርግፀኛ እየ ካብ ቅድም ጀሚረ ተዛሪበ ከምዝስዕሩ ከዓ ንግ ተመክሮ ኣለዎም ወኒ ኣለዎም ጀጋኒኦም ሓድነት ኣለዎም ብዘይከ ውሑዳት ክርዳዳት ስለዚ ንዓቶም ክንመስል ኣለና ንህዝቢ ትግራይ ዝብሎ ብ75 ብፃዕዶ ዝገበርካዮ ንዝክሮ ኢና ኤርትራዊ ኩሉ ኣብ ከባቢ ኣዲስ ኣበባ ካምፕ ተዳልዩ ክኣቱ ምስ ደለየ ሃዲሙ መቐለ ይኸዩ ኣብ መቐለ ተዓቂቡ 2-3 ዓመት ተቐሚጡ እዚ ዓንጃል ወዲ ትግራይ ባህላይ ፍስሓ ደስታ ሳልሳይ ማዕርግ ዘለዎ እዩ መፂኡ ዓበይቲ ዓዲ እንታይ ገብሩ ኣለዉ ዞም ኤርትራውያን ኣብ ዘለዎ ስማሕ ዘምፃእካ ክግበር እዚኣቶም ኣሕዋትናዮም ሎሚ ይወፁ ፅባሕ ይወፁ ኢሎም ነሕፊሮም እዮም ሰዲዶሞ ትማሊ ከዓኒ ትፈልጡ ኢኹም ብዘይ ብበዓል እሳያስ ምክንያት ብካልእ እውን ብናህና ሕምቀት ምስ ኣሕዋትና ተዋጊእና ይኹን እምበሪ ዓደ ኢሉ 200,000 ዳርጋ ኣብ ትግራይ ኣትዩ
ولحنت ندم بوزح حلفكم بوزحات سمعكم نحنا نمعل جنبر نساتهم ما يخونوا نساتهم يدفرنا يخونوا نحنا ندفرهم إذا بنت سلزي ورجع ورجع حواتها اللونة عبيتي سب تاريخ سلزي حضرة مسؤوم كنو قعز هزبت قرائكا أجوخا كتسعريخا إذا مرارز حلفيو